ሰላም ሰላም ኣሕዋት፣ ከም መቐጸልታ ናይ ዝሓለፈ ቪድዮታት ማለት እዩ፣ ሎማዓንቲ ከዓ ብካልእ ቴማ ወይ ኣርእስቲ ክንቅጽል ኢና ማለት እዩ። እሱ ከዓ ሎማዓንቲ ንሰርሖ ኢሞሲዮንን ወይ ስምዒታት ዝብል ይኸውን። Lotskate. ሕራይ፣ ቀዳመይቲ ሕቶ፣ Vor Fahrantritt haben Sie sich geärgert. Welche Folgen sollten Sie beim Fahren vermeiden? ቅድሚ ጉዕዞ ምጅማርካ ወይ መኪና ምዝዋርካ ማለት እዩ፣ መኪና ሒዝካ ጉዕዞ ቅድሚ ምጅማርካ ሓሪቕካ ነይርካ። ሕጂ ኣብቲ ጉዕዞኻ ክትገብሮም ወይ ከዓ እንታይ ጽልዋ ከምጽኣልካ ይኽእል ወይ ክትገብሮ ዘይብልካ ነገራት ኣብቲ ጉዕዞኻስ እንታይ እዩ? ምኽንያቱ ሓሪቕካ ስለ ዝነበርካ። ቀዳመይቲ ablenken ይብለና ኣሎ። ምኽንያቱ በቲ ሓሪቕካ ዝነበርካ ሓሳብ ንዑ ብዛዕባኡ ዘይምሕሳብ፣ ብዛዕባኡ እንዳዘወርካስ ብዛዕባ እቲ ሓሪቕካ ዝነበርካ ነገራት ዘይምሕሳብ። Ablenken ናብኡ ክትሓስብ የብልካን ማለት እዩ። ካልኣይቲ Aggressivität። ከምዚ ሓሪቕካ ስለ ዘለኻ በቃ ዕሊ ዘይብሉ ኣዘዋውራ ዘይምዝዋር ማለት እዩ። ሳልሰይቲ ከዓ Vorsicht። እዚ ዋላ ሓንቲ ጸገም የብሉን፣ ተጠንቂቕካ ትዝውር ማለት እዩ። ስለዚ ክትገብሮም ዘይብልካ ነገራት፣ ሓሪቕካ ነይርካ ሕጂ መኪና ትዝውር ኣለኻ ማለት እዩ። ሕጂ ክትገብሮም ዘይብልካ ነገራት ብዛዕባኡ ክትሓስብ የብልካን፣ ብዛዕባ እቲ ሕርቃን ወይ ከዓ ከምዚ ዕሊ ዘይብሉ ኣዘዋውራ ወይ ኣግረሲቭ ክትኮን የብልካን ማለት እዩ። ሕራይ፣ ካልኣይቲ፣ unmittelbar bevor Sie losfahren möchten, haben Sie sich geärgert und sind Sie wütend. Wie sollten Sie sich verhalten? ቅድሚ ንስኻ መኪና ሒዝካ ምጉዓዝካ፣ ንስኻ ወይ ንስኺ ማለት እዩ፣ ብጣዕሚ ሓሪቕካን ነዲርካን ኣለኻ ማለት እዩ። ሕጂ እንታይ ክትገብር ኣለካ? ወይ ነዚ ጠባይ እዚ ብኸመይ ትኸዶ ማለት እዩ? ቀዳመይቲ እንታይ ትብል ኣላ? Ich versuche schnell ans Ziel zu kommen, um mich dort zu beruhigen. ኦኬ፣ እዚ እንታይ ማለት እዩ? ኣነ ቀልጢፈ ጉዕዞ ይጀምር፣ ግን ቀልጢፈ ኣብቲ ዝደልዮ ቦታ ይበጽሕ፣ ኣብኡ ሽዑ ይረጋጋእ ማለት እዩ። ክረጋጋእ መታን። ካልኣይቲ፣ Ich fahre los, um mich durch die Fahrt von meinem Ärger abzulenken. እዚ ኸዓ ጉዕዞ ይጅምር፣ ምኽንያቱ እንድሕር ኣብ ጉዕዞ ኣለኹ እቲ ሕርቃን ክርስዖ ስለ ዝኽእል። ሳልሰይቲ፣ Ich fahre erst los, wenn ich mich wieder beruhigt habe. እዚ ኸዓ ቀዲመ ምስ ተረጋጋእኩ ጉዕዞ ይጅምር ማለት እዩ። ስለዚ እቲ መልሲ ፍሉጥ እዩ ማለት እዩ። እዛ ሳልሰይቲ እያ። ቀዲምካ ምስ ተረጋጋእካ ጉዕዞኻ ትጅምር ማለት እዩ። ሕጂ እዚ መልሲ ግን ሕጂ ኣብ ሳልሰይቲ ኣላ፣ እንድሕር ከም ብሓድሽ ተመሊስያ ኣብ ካልኣይቲ ወይ ቀዳመይቲ እያ ትጸንሕ። ቀጻሊ እዩ ዝቀየር። ኩሉ ግዜ ሓደ ዓይነት ኣይኮነን ዝጸንሕ። ኦኬ። ሰለስተ፣ Sie sind unter Zeitdruck. Worauf müssen Sie achten? ንስኻ ወይ ንስኺ ኣብ ግዜ የብልካን ማለት እዩ። ማለት ንኣብነት ቆጸራ ድዩ ኣኺልካ ወይ ዝኾነ ነገር ሰዓት ወላ ሓንቲ የብልካን። ሕጂ ዝተረፈ ግዜስ የብልካን። ቀልጢፍካ ክትበጽሕ ደሊኻ ኣለኻ ኣብኡ። እንታይ ክትገብር ኣለካ ሕጂ? መኪና ሒዝካ ማለት፣ መኪና ሒዝካ ኣለኻ ግን ሰዓት ዝበሃል የብልካን። እንታይ ክትገብር ኣለካ? Ich bekämpfe das Bedürfnis. ኣነ እዚ ክገብሮ የብለ ማለት እዩ። እዚ ድሌታት እዚስ ክገብሮ የብለይን። ቀዳማይ፣ die Geschwindigkeit zu überschreiten. እቲ ቅልጣፈ ናተይ ልዕሊ ዓቐን ክገብሮ የብለይን። ንኣብነት 50 ዝፍቀደኒ ከሎ ብ60 ወይ ብ70 ክኸይድ የብለይን። ሰዓት ስለ ዝኣኽለኒ ማለት እዩ። ካልኣይቲ፣ die Sicherheitsabstände zu unterschreiten. እዚ ኸዓ እቲ ርሕቀት ብቕድመኻ ዘሎ መካይን ወይ ብድሕረኻ፣ ብጎንኻ፣ ብኹሉ ማለት እዩ። እቲ ዝግባእ ርሕቀት ሓሊኻ ክትከይድ ኣለካ። ሰዓት ስለ ዝኣኸለካ ዝኾነ ይኹን ለውጢ ክመጽእ የብሉን ማለት እዩ። ሳልሰይቲ፣ die Ampeln auch bei Rot zu überfahren. እዚ ኸዓ ነዚ ክገብሮ የብለይን ማለት እዩ። ቀይሕ ከሎ እቲ ሴማፎሮስ ጠቕላላ ክኸይድ የብለይን። እዚ ኸዓ ፈጺሙ ክኸውን ዘይክእል ማለት እዩ። ክትገብሮ ዘይብልካ ነገር ዋላ ግዜ ኣይሃልወካ፣ ቀይሕ ከላ ግን ክትሓልፍ የብልካ ማለት እዩ። ስለዚ ኩሉ ግዜ ሰዓት ከይኣኸሎ ከሎ ምብጋስ ማለት እዩ ጽቡቕ ነገር። ስለዚ ኩሉ ክትገብሮ የብልካን። ሰለስቲኡ ክትገብሮ ዘይብልካ ነገር እዩ ማለት እዩ። ኦኬ፣ Sie sind durch eine Gefahrenbremsung nur knapp einem Verkehrsunfall entgangen. Ihre Hände und Knie zittern. Ihr Fahrziel ist noch weit entfernt. Was sollten Sie tun? እስኻ ማለት ኣብ መንጎ ጉዕዞ ከለኻ ሃንደበት ብቕድመኻ ገለ ነገር ሓሊፉ ወላ ዝኾነ ይኹን ፍሬኖ ሒዝካ ደው ትብል ማለት እዩ። Gefahr ከምዚ ሃንደበት ፍሬኖ ትሕዝ ማለት እዩ። ሃንደበት ብሰንኪ ሓደጋ ብቕድመኻ ዘሎ ማለት እዩ። ሓደጋ ገበርካን ግን ነቲ ሓደጋ በቃ ክትገብር ቀሪብካ ነርካ ማለት እዩ። ሰኣን ቁሩብ ሓሊፍካዮ። ሕጂ ብምኽንያት ናይቲ ኩነታት ከዓ ኢድካን እግርኻን ወይ ከዓ ብርክኻን የንቀጥቅጥ ኣሎ። እቲ ንስኻ ትደልዮ ቦታ ከዓ ጌና ኣይበጻሕካዮን ዘለኻ። እቲ ሓደጋ ኣብ ፍርቂ መገዲ እዩ ዘጓንፈካ ዘሎ ማለት እዩ። ስለዚ እንታይ ክትገብር ኣለካ ማለት እዩ? ኣእዳውካን ኣእጋርካን ከዓ የንቀጥቅጥ ኣሎ። ስለዚ እንታይ ክትገብር ኣለካ ኣብዚ ግዜ እዚ? Ich fahre vorsichtig bis ተጠንቂቐ ክዝውር እየ። ቀዳመይቲ ኣማራጺ zur nächsten Haltemöglichkeit weiter, um mich dort zu beruhigen። ክሳብ ዝኾነ ጠጠው መበሊ ዝረክብ ተጠንቂቐ ይዝውር፣ ብድሕሩ ኣብኡ ደው ኢለ ነብሰይ የረጋግእ ማለት እዩ። ካልኣይቲ ኣማራጺ zu meinem Fahrziel weiter, um mich dort in Ruhe zu erholen። እዚ ከዓ ክሳብቲ ዝደልዮ ቦታ ማለት እዩ። ክሳብቲ ቀዳማይ ደው መበሊ ቦታ ዘይኮነስ ክሳብቲ ኣነ ዝደልዮ ዝበፅሕ ስቕ ኢለ ተጠንቂቐ ዝውር፣ ብድሕሪኡ ኣብቲ ዝደልዮ ቦታ ምስ በፃሕኹ ነብሰይ የረጋግእ ይብለና ኣሎ። ስለዚ እቲ መልሲ ዳርጋ ርዱእ እዩ ማለት እዩ። ኣብታ ቀዳመይቲ ደው ንብለላ ቦታ ምስ በፃሕና ደው ኣቢልና ነብስና ኣረጋጊእና ብድሕሪ ጉዕዞና ንቐፅል ማለት እዩ። እታ መልሲ እታ ቀዳመይቲ እያ። ኦኬ፣ ሓሙሽተ። Welche Gefühle können das Fahrverhalten beeinflussen? ካብዞም ስዕቡ ዘለዉ ስምዒታት ሲ ኣየናይ ነቲ ናይ ምዝዋር ባህሪ ክጸልዎ ዝኽእል? ቀዳመይቲ Ärger und Wut፣ ሕርቃንን ነድርን ማለት እዩ፣ ምንዳር ወይ ምሕራቕ፣ እዚ ክጸልዎ ይኽእል እዩ። ካልኣይቲ Angst und Trauer፣ ምፍራሕ ወይ ከዓ ምሕዛን ወይ ሓዘን ማለት ከዓ እዚ እውን ክጸልዎ ይኽእል እዩ ነቲ ናትካ ናይ ምዝዋር ባህሪ ማለት እዩ። ሳልሰይቲ Freude und Ausgelassenheit፣ እዚ ከዓ ሓጎስ፣ እቲ ከዓ ደስታ ማለት እዩ፣ ብጣዕሚ ምሕጓስ። ስለዚ እዚ ኩሉ ስምዒታት ክዝውር ከለኻ ብጣዕሚ ጽልዋ ኣለዎ። ከምዚ ከለኻ ክዝውር የብልካ ማለት እዩ። ሕራይ። An einer roten Ampel innerorts möchten Sie einen anderen Fahrer offensichtlich zu einem Straßenrennen provozieren. Wie sollten Sie sich verhalten? ኣብ ሓደ ሴማፎሮ ማለት እዩ፣ ቀይሕ ተባሂላ ሴማፎሮ ኣብ ውሽጢ ዓዲ እዩ ማለት እዩ፣ ወይ ኣብ ውሽጢ ከተማ እዩ። ሓደ ኣብ ጎንኻ ደው ኢሉ ሓደ ካልእ በዓል መኪና ማለት እዩ። ኩላትካ ትጽበ ኣለኻ ኣብቲ rote Ampel ማለት እዩ። ሕጂ እቲ በዓል መኪና ክወዳደር ደልዩ ማለት እዩ። ኣብ ጽርግያስ ንዓኻ ንውድድር ይዕድመካ ኣሎ። ሕጂ እንታይ ክትገብር ኣለካ? ነዚ ነገር እዚ ብኸመይ ትሓልፎ? ቀዳመይቲ Ich nehme die Herausforderung an, ohne jedoch 50 km/h zu überschreiten። እቲ ውድድር ማለት እቲ ዕድመ ይቕበሎ ነቲ ውድድር ግን ካብ 50 ኪሎ ሜተር ኣብ ሰዓት ንላዕሊ ከይከድኩ ማለት እዩ። ካልኣይቲ Ich schenke diesem Verhalten keine Beachtung። ነቲ ዕድመ ናይቲ ካልእ ኣውቲስታ ማለት እዩ፣ ዝኾነ ይኹን ኣቓልቦ ኣይህበሉን ማለት እዩ፣ ኣይግደሰሉን፣ ተገዳስነት የጉድሉ ወይ ጠቕላላ ኣይህቦን ማለት እዩ። ሳልሰይቲ Ich steige aus und stelle dem Fahrer zur Rede። እዚ ኸዓ ወሪደ ምስቲ ዝዕድመን ዘሎ ኣውቲስታ ይዘራረብ ማለት እዩ። ስለዚ እዚ እውን ክኾን ኣይክእልን እዩ። ስለዚ እታ መልሲ ካልኣይቲ ዘላ እያ ማለት እዩ። Ich schenke diesem Verhalten keine Beachtung። ከም ዝበልኩኹም ሕጂ ኣብዚኣ ካልኣይቲ ዘላ ማለት እዩ እምበር እንድሕር ካልኣይ ግዜ ተመሊስና ወይ ሳልሳይ ግዜ ተመሊስና ቀዳመይቲ ወይ ካልኣይቲ ክትጸንሕ ትኽእል እያ። ኩሉ ግዜ እቲ Stelle እቲ ቦታ ይፈላለ እዩ። ጸጸኒሑ እዩ ዝቀየር። ስለዚ እታ መልሲ Ich schenke diesem Verhalten keine Beachtung ትብል ኣላ። እዚኣ ማለት እዩ። ዝኾነ ይኹን ክትግደሰሉ የብልካን። ወላ እሱ ንቕድድም ይዓድመካ፣ ንስኻ ግን ቀስ ኢልካ በዚ ዝግባእካ ክትከይድ ኣለካ ማለት እዩ። ኦኬ። Ein PKW schert nach dem Überholen ohne ausreichenden Abstand vor Ihnen ein. Wie verhalten Sie sich? እዚ ኸዓ ሓንቲ ኣውቶ ማለት እዩ። PKW ማለት Personenkraftwagen ማለት እዩ። እዚ እዚ ኸዓ ሓንቲ ኣውቶ ሓሊፋትካ ኣላ፣ እናኸድካ ከለኻስ ሓሊፋትካ። ግን ሕጂ ክትሓልፈካ ከላ ሃንደበት ኣብ ቅድመኻ ትመጽእ ማለት እዩ። ዝኾነ ይኹን ርሕቀት ከይሓለወ ይኣቱ ማለት እዩ። እቲ በዓል መኪና ኣብ ቅድመኻ ይኣቱ። ንስኻ ኸዓ ዝኾነ ርሕቀት ኣይሓለወን ዝኾነ ነገር ኣይገበረን። ሕጂ እንታይ ክትገብር ኣለካ? ቀዳመይቲ ich bremse ab und den Sicherheitsabstand wiederherzustellen። እዚ ኸዓ ፍሬኖ ይሕዝ፣ ምኽንያቱ እቲ ብቕድመይ ዘሎ እቲ ቅኑዕ ርሕቀት ንኽሕሉ ማለት እዩ። ካልኣይ ግዜ ንኽትሕልዎ እቲ ርሕቀት ንኽመጽእ እቲ ዘገድሰካ ርሕቀት ፍሬኖ ትሕዝ ማለት እዩ። ካልኣይቲ ich betätige die Lichthupe, um auf die Behinderung aufmerksam zu machen። እዚ ኸዓ እቲ ናይ ርሕቀት ልቺ ወሊዕኻ ንዕኡ ተብሎ ማለት እዩ። ሊሽትሁፐ ማለት ከምዚ ሓንሳብ ውላዕ ኣጥፍእ ተብላ ናብቲ ኣውቲስታ ማለት እዩ። ምኽንያቱ ከተብሎ ደሊኻ ኣለኻ ንዕኡ ርሕቀቱ ከም ዘይሓለወ ወይ ዝኾነ ነገር ከተረድኦ ደሊኻ ኣለኻ። ሳልሰይቲ ich bleibe gelassen, um Konflikte zu vermeiden። እዚ ኸዓ ወላ ሓንቲ ነብሰይ የረጋግኣ፣ ወላ ሓንቲ ኖርማል ዝኾነ ባእሲ ይኹን ገለን ይኹን ንኸይመጽእ ማለት እዩ። Konflikte zu vermeiden ማለት ዝኾነ ይኹን ጸገማት ንኸይመጽእ ብሬምዘ ሒዘ ኖርማል እቲ ናተይ ሲሸርሃይትስኣብሽታንድ ወይ እቲ ርሕቀተይ ይሕሉ ጥራይ ማለት እዩ። ሕጂ እቲ መልሲ ርዱእ እዩ። እዛ ፒካፕ ማለት ፐርሶነን ክራፍትቫግን ማለት እዩ። ናይ ሰባት መጓዓዝያ ማለት እዩ። ኤልካቪ ማለት ከዓ ላስት ክራፍትቫግን ማለት እዩ። ከምዚ ናይ ንብረት መጓዓዚ ማለት እዩ። ንኣፍልጦ ማለት እዩ። ስለዚ እቲ መልሲ እዛ ቀዳመይትን እዛ ሳልሰይትን ዘለዋ ማለት እዩ። ብሬምዘ ክትሕዝ ኣለካ ነቲ ናትካ ዘድሊ ርሕቀት ንኽትሕልዎ ማለት እዩ። ወይ ካልኣይ ግዜ ንኽትፈጥሮ። እታ ሓንቲ ከዓ ዝኾነ ይኹን ክትዕገርግር ወይ ክትበኣስ ክትደሊ የብልካን። ዝኾነ ካልእ ጸገማት ንኸይመጽእ ማለት እዩ። ስለዚ እተን መልሲ እዚአን እየን። ሓራይ እምበኣር ሎማዓንቲ ኣብዚ ወዲእና ኣለና። ኣብ ዝመጽእ ከኣ ብኻልእ ኣርእስቲ ክንራኸብ ኢና። ስለዚ ሳብስክራይብ፣ ሼር ምግባር ኣይትሕመቑ፣ መታን ካልኦት ክበጽሖም ማለት እዩ። ብፍላይ ጀርመን ዝዛረቡ ሃገራት ማለት እዩ፣ ወይ ኣብ ጀርመን ዝዛረቡ ሃገራት ዝነብሩ። ኦኬ፣ bis zum nächsten Mal።